ሰላማት ኸታተልቲ ኢዲዋይ ስቱድዮ ከመይ ቀኒኹም ጽቡቕ ክትልው ተስፋ ይገብር። ናይ ሎም ዓንቲ ኣዳይናልኩም ዘለና መደብ ብዛዕባ መኻይን ኮይኑ ክትከታተሉና ብኽብሪ ንዕድም። ካብ ቀደም ግዜ ጀሚሩ ደቂ ሰባት ናብ መላእ ዓለም ክጎሹን ክጓዓዙን ይደልዩ ነይሮም እዮም። ነዚ ንምግባር ከዓ ብኣፍራስን ሓራምዝን ኣግማልን ወላ እውን ብእግሮም ይጓዓዙ ነይሮም እዮም። እዚ ከዓ ውሕስነት ዘይብሉን ዘይቆልጥፉን ጉዕዞ እዩ ነይሩ። ስለዚ ከዓ ናብ ካልኦት ሃገር ክትጓዓዝ ድሕስ ሰብ እዩ ነይሩ፣ ክሳዕ ወዲ ሰብ ሓንቲ ምህዞ ድምህዝ መኪና ናብ 1769 እስከ ንመለስ ኒኮላስ ጆሴፍ ካኖር ፈረንሳዊ ወታደራዊ መሃንድስ ናይ ዓለምና ናይ መጀመርያ ተሽከርካሪ ዝመሃዘ ሰብ እዩ። እታ መኪና ብሃፋ እያ ትሰርሕ ነይራ፣ ዘይምዕሪትን ሓደግናያን ከዓ ነይራ። ኣብ 1886 ካርል ቤንስ ዝተባሃለ ናይ መጀመርያ መኪና ከዓ መሃዘ። ዝበዝሐ ሰብ ግን ያምኖ ኣይነበረን። ንሱ ከዓ ንሰባት ኣኪቡ ብምዝዋር ኣመነ። ሄንሪ ፎርድ ብ1903 ሞዴልቲ ዝተፈልጠ ኣፍራይ መኻይን እዩ ነይሩ። ነቲ ናይ ኣሰምብሊ መስመር ምህርቲ ድማ ኣማዕበለ። እዚ ድማ ንኢንዱስትሪ መኻይን ቀየሮ። እዚ ጥራይ ዘይኮነ ከዓ ከም በዓል መብራህቲ ስፔክዮ ከዓ ወሲኽሉ። እዚ ከዓ ንዓለምና ሃብታም ሰብ ገይርዎ እዩ። መካይን ከዓ ወላ እውን ንቕድድም ክውዕላ ጀሚረን እየን። ብ1903 ከዓ ግራንድ ፕሪክስ ዝተባሃለ ውድድር ተኸፊቱ። ብ1910 ከዓ መኻይን ናይ ቅድድም ክስራሓ ጀሚረን። እተን መኻይን ከዓ ብትሑት ብራኸ ብልሕ ቅርፂ ዘለዎ ሓያል ሞተረ እየን ዝስራሓ ነይረን። ኣብ 1920 ናይ መጀመርያ ናይ ምቾት መኪና ተማሂዛ። እዘን መኻይን ምቹኣትን ጥቡቓትን እየን ነይረን። ብገዝእዎን ዝነበሩ ሰባት ከዓ ሃብታማትን ህቡባት ሰበስልጣን እዮም ነይሮም። ኣብ 1940 ናይ መጀመርያ ሊሞ ተሰሪሓ፣ ንሃብታማትን ሓለፍትን ከዓ ተጓዓዝ ነይራ። ኣብ 1942 ናይ መጀመርያ ጅብ ተሰሪሓ፣ ንካልኣይ ኩናት ዓለም ንምግልጋል እያ ከዓ ተሰሪሓ። እዛ ወታደራዊት መኪና ቅልጥፍትን ተራርን ኣብ ኩሉ ተኣቱ ነይራ። ኣብ 1950 ከዓ መኻይንን ትካላትን በዚሐን። ኣብዚ ሕጂ እዋን ዓለምና ብዘይ መኪና ሓንቲ መዓልቲ እውን ክፀወር ኣይመኻለትን። እዚ ከዓ መኻይን ንመጓዓዝያ፣ ንንብረት፣ ንውልቀና ከምኡ እውን ሆስፒታላትን ፀጥታን ኣገደስቲ ኣስተዋፅኦ ኣለዎን። ምዞታት መኻይን ከዓ ኣይቋረፅን። ንኣብነት ኤሎን ማስክ ዝተባህለ ሃብታም ብ2003 ኣብ ኤሜሪካ ቴስላ ዝተባሃለ ናይ ኤሌክትሪክ መኻይን ምሂዙ። ኣብ 2008 ከዓ ባዕለን ዝወራ መኻይን ምሂዙ። ከም በዓል ቶዮታ ብብዝሒ ምፍራይ መኻይንን ፅቡቕ ትሕዝቶን ቀዳመይቲ ትስራዕ። ኣህጉር ንኣፍሪቃ እውን ነዊሕ ታሪክ ዘለዎ ኣይኮነን እምበር ብፍሉይ ዲዛይንን መኪና ክተፍሪ ጀሚራ ኣላ። መኪና ካብ ሕጂ ጀሚረን ኣዝየን ፍሉያትን ቅልጡፋንትን ክኾና እየ። እቲ ቀንዲ ከዓ ብኤሌክትሪክን ኢንተርነትን ክዝወራ ጀሚረን ኣለዎ። መፃኢ ከዓ ፍሉይ መኻይን ክንርኢ ኢና።